ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ መሳጥን መምሃርን ዝበልክዎ ሕጽር ዝበለ ዛንታ ሒዘልኩም ቀሪበ ኣለኹ። ሰናይ ምክትታል። ካብ ሃገረይ ንስደት ካብ ዝነቅል ርጉእ መንፈስ ኣየሕለፍኩን። ብማዕበላት ሽግር እናተጻፋዕኹ ንስደት ናብ ምምካት እየ ዝቃለስ። ንፈጣሪ ኣሚነ ድማ ጉዕዞ ይቕጽል። ስደት ኣመና ይኸቢድ። ብፍላይ ንዓይ ዘይሓሰብክዎ ጎኒፉኒ፣ ኣመና ይኸቢዱኒ። ኣብ ከምዚ ሕሞት እንከለኹ ኣብ ሓደ ግዘ ክልተ ንህይወተይ ናብ ዝሓሸ ክቕይራ ዝሓገዙኒ ወርቃውያን ሰባት እየ ከሲበ። እታ ሓንቲ መሳርሕተይን እምንቲ መሓዛይን እያ። እቲ ሓደ ድማ ንልበይ ዝወሰደ ጎበዝ እዩ ነይሩ። ህይወተይ ብመጠኑ ካብ ማዕበል ጭንቀት ተገላጊላ። ከም ሰብ ጥዑም እዋን ዝብሎ ከሕልፍ ጀሚረ። ምስ ኣፍቃሪየ ድማ እቲ እንኮ ዘይምኖ ፍቕራዊ ጉዕዞ ኣብ ሓደ መስመር ናይ ፍቕሪ ጎደና ተጸንቢርና። ናይ መጻኢ መደባትና ድማ ናብ ምሕንጻጽ ኣተና። ምስ መሓዛይ እውን ርክብና እናቐጸለ እዩ ዝኸደ። ሓደ መዓልቲ ኣፍቃሪየይ ክገይሽ ምዃኑ ሓቢሩኒ ብሰላም ተፋኒና። ንመገሻ ነቐለ። ኣነ እውን ጽምዋ ንኸይስምዐኒ ብምባል ምስ መሓዛይ ምርኻብ ብዝያዳ ቀጸልና። ኣፍቃሪየይ ግና ካብ መዓልትታት ናብ ሰሙናት ደሃይ ከይገበረ ተሰወረ። ሻቕሎተይ ናይ ደሓን ድዩ ኢለ ለይትን ቀትርን ክሓስብ ናተይ ኢለ ተታሒዘዮ። መሓዛይ ግና ካብ ሕማቕ ሓሳባት ካብ ምውጻእ ዓዲ ኣይወዓለትን። እዚ ወዲ ኣየፍቅረክን እዩ፣ ድላዩ ረኺቡ ተሰዊሩ እዩ። በቃ ንዓኺ ዝኸውን ወዲ ሓዚ፣ ካብ ጽምዋ ድማ ተገላገሊ ምባል ለይትን ቀትርን ንልበይ ብጥርጣረ ሓሳባት መለአቶ። ኣነ ድማ ዘይድንግጽ ጨካን ግዘ የሕልፍ። መሓዛይ ድማ ኣብ ክንዲ ተስፋ ምሃብ መሊሳ ተስፋ ተቑርጸንን ከም ዝጠራጠርን እያ ጌራትኒ። በቃ ሓሳባታ ኣብ ርእሰይ ዓብዪ መንደቕ ነዲቑ በቲ እንኮ ናይ ልበይ ንጉስ ዝኾነ ኣፍቃሪየይ ጥርጣረ ኣሕዲረ። ልበይ ድማ ብማዕበል ጥርጣረ ሓሳባት ኣብ ክልተ መቐልክዎ። ውሳነ ድማ ክውስን ነይሩኒ። ኣብ ውሳነ በጺሐ። ኣብ ገጽ መሓዛይ ድማ ዘይሃስስ ፍሽኽታ ተዓዚበ። ብውሳነይ ከም ዝዓገበት እያ ብዘይ ስክፍታ ገሊጻትለይ። ብሓሳባተይ ክጓዓዝ ኣይተዓደልኩን። ዕሽነት ድዩ ወይስ ጽላለ እንድዒ? ነቲ ኣሚነይ ዝብሎ ጠሊመ ድማ ምስ መሓዛይ ኣብ ፈቐዶ ክለብ ባራት ምኻድ ልሙድ ገበርክዎ። መሓዛይ ከም ክራር ባዕላ ክትቃንየኒ እያ ጀሚራ። ዘይተሓሰበ ድማ ካብ ሓደ መንነቱ ዘይፈልጦ ወዲ ብመስተ ተሰኒፈ ሰኺረ እንከለኹ ምስኡ ብሓደ ብምድቃስ ጾታዊ ርክብ ፈጸምኩ። ዝዓጸድካዮ ትሓፍስ ኮይኑ ንነገሩ ድማ እንሆ ጥንሲ ሓዝኩ። መሓዛይ ድማ ባሕርን ሳህራን ሰጊራ ንዕለቱ ካባይ ተሰወረት። እንተ ኣነ ግና ዕሽነተይ ፈሊጠ ምስ ወላዲኡ ዘይፍለጥ ዕሸል ሒዘ ምንባረይ ዕረ እናጠዓመኒ ክስጉም ጀመርኩ። ሓደ ምሸት እዩ ማዕጾ ገዛይ ኳሕኳሕ ዝብል ድምጺ ዝሰማዕኹ። ማዕጾ ከፊተ እንተረኣኹ ድማ እቲ እንኮ ኣሚነይ ዝብሎ ነበርኩ ኣፍቃሪየይ ኣብ ዊልቸር ኮፍ ኢሉ ናይ ይቕሬታ ዝብል ጽሑፍ ከምኡ እውን ቀይሕ ፍየሪ ኣብ ኢዱ ሒዙ ረኣኽዎ። እንታይ ክብል ናበይስ ከብል ደንዚዘ ስቕ ኢለ ደው በልኩ። ኣብ መገሻ እናኸዱ እንከለዉ ሓደጋ መኪና ከም ዘጋጠሞ ድማ ዘርዚሩ ሓደ ብሓደ የዒንቱ እናዛረየ የዕለለኒ። ልበይ ካሕዳም ክንደይ ዘይሓሰበ፣ ክንደይስ ዘይበለ። ክሒዱኒ እናበልኩ ኣቐዲመ ኩሉ እንተይፈለጥኩ ባዕለይ ክሒደዮ። እቲ ሓቂ ምስ ነገረኒ፣ እቲ ሓቂ ምስ ፈለጥኩ፣ ዝገብሮ፣ ዝሕዞን ዝጭብጦን ጨነቐኒ። ንፍቕረይ፣ ንኣማንየይ እንታይ ከም ዝብሎ ጠፍኣኒ። ንሱ ድማ ከምዚ ክብል ዘረብኡ ቀጸለ። ፍቕረይ፣ ኣብ ሕዚ ኣነ ኣካለ ጎደሎ እየ። ኣካላ ጎደሎ ንዓኺ ኣይግበኣክን። ፍቕረይ፣ ኣነ ፍቕረይ ጸኒዐ ከም ዘለኹ ከርእየኪ ኢለ እየ። ክሒዱኒ ኢልኪ ንኸይትሓስቢ እየ ናብዚ መጽየ እምበር፣ ፍቕርና ንቐጽል፣ ብሓደ ንኹን ክብል ኣይኮንኩን መጽየ። ናተይ፣ ሕዚ እውን የፍቅረኪ እየ፣ ግና ኣነ ንዓኺ ኣይግባእን እንትብለኒ፣ ንብዓተይ ክቆጻጸሮ ኣይከኣልኩን። ኣነ ጠሊሙኒ ዝጠላም እናበልኩ ሽሙ እንተቋሽሽ፣ ንሱ ግና ሓደጋ መኪና ገጢምዎ ከም ዝጠፍአ ተረድኣኒ። ኣብዚ ሰዓት ብጣዕሚ ሓዚነ፣ ዝገብሮ እውን ዝሕዞ እውን ጨነቐኒ። ንፍቕረይ ሕዚ እውን የፍቅሮ እየ። ግና ሓሳባት መሓዛይ ዝወለዶ ሳዕቤን በኺኻ ዘይምለስ ኮይኑኒ። ከምኡ ድማ ስቓይ ውሽጠይ ከም ነበልባል ሓዊ እዩ ከቃጽለኒ ጀሚሩ። ፍቕረይ፣ ይቕረ ኢልካ ዘይምለስ እዩ ናተይ ጉዳይ። ክገብሮ ዘይሓፈርኩ ዶ ክዛረቦ ክሓፍር ኮይነ ብምባል ነቲ ዝገበርክዎ ኩሉ ኩነታት ማሕላ ክልቴና ጥሒሰ ኣብ ቅድሚ ንጉስ ልበይ ተጋሲሰዮ፣ ተናሲሐ። ኣብ ህይወትካ ባዕልኻ መራሒ እንተዘይኮይንካ፣ ናይ ካሊእ ሰብ ዘረባ ትሰምዕ እንድሕር ደኣ ኮይንካ፣ ናብ ገደል ኢኻ። ኣነ ድማ ብሰሪ ናተይ ሕማቕ ወርቃዊ ዕድላተይ ሰይረ። እንሆ ድማ ካብ ሕሉፈይ ተማሂረ ብተስፋ ሓደ ኢለ ምንባር ይጅምር። በቃ ይቕጽል ምንባረይ፣ ክሳብ መወዳእታ ህይወተይ ምንባረይ ይቕጽል። ጸሓፊ ሄኒ ማማሲ፣ ተራኺት ማክዳ። ሰላም ሰላም ተኸታተልቲ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ኣብዚ ቻናል ሓሳብ ርእይቶ እንተ ደኣ ሃልዩኩም፣ ኣብ ናይ ኮመንት መጽሓፊ ቦታ ሓሳብኩም ክትገድፉለይ ትኽእሉ ኢኹም። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ግበርዎ፣ ላይክ፣ ሼር ከይትርስዕዎ። የቐንየለይ።